ሬድዮ ኤረና ናጻ ድምፂ ኤርትራውያን ብዋሕዚ ስደተኛታት ኣብ ሻቅሎት እትርከብ ኢጣልያ ምስን ቀንዲ ምንጪ ስደተኛታትን ሓተት ዕቑባንን ዝበለተን ኤርትራ ኢትዮጵያን ሶማልን ምይይጥ ኣካይዳ ምክትል ቀዳማይ ሚኒስተርን ሚኒስተር ጉዳያት ወጻኢን ኢጣልያ አንቶኒዮ ታጃኒ ጎንጎንቲ ኣብ ኒውዮርክ ዝጋባእ ዘሎ መበል 78 ሓፈሻዊ ጉባኤ ሕቡራት ሃገራት ምስ ሚኒስተራት ጉዳያት ወጻኢዘን ኣብ ቀርኒ ኣፍሪቃ ዝርከባ 3 ሃገራት ኣብ 19 መስከረም በኣካል ተራኺቡ ከም ዝተዘራረበ መግለጺ ቤት ጽሕፈቱ ኣነጺሩ እቲ ዘተበቐንዱ ኣብ ጉዳይ ዋሕዚ ስደተኛታትን ንምግቱ ክግበር ኣብ ዝኽእል ምትሕጋዝን ዘተኮረ መንባሪ ተጠቒሱ ኣብ ሊብያ ድሕሪ ዘጋጠመ ሕልቕልቕ ኣብ ኣማይት ጀላቡ ዝተጻዕኑ ልዕሊ 5,000 ስደተኛታትን ሓተት ዕቑባን ናብ ላምፔዱዛን ኢጣልያን ከም ዝኣተዉ ክግለጽ ጸኒሑ እዩ ብሰንኪቲ ዝሓለፈ ቅንያት ዝተረኣየ ዋሕዚ ስደተኛታት ናይ ህፁፅ እዋን ኣውጃ ዘላ ላምፔዱዛን መንግስቲ ኢጣልያን ካብ ሕብረት ኤውሮጳ ደገፍ ሓቲተን ኣለዋ ነቲ ኩነታት በኣካል ንምክትታል ሚኒስተር ውሽጣዊ ጉዳያት ናብ ኢጣልያን ላምፔዱዛን ዝለኣኸት ፈረንሳ ካብዞም ካብ ሊብያ ዝውሕዙ ዘለዉ ስደተኛታት ክትቀበል ድልውቲ ከም ዘይምዃና ነጺራ ጉዳይ ዋሕዚ ስደተኛታትን ሓተት ዕቑባን ኣብ ኤውሮጳ ሓደ ካብ ዓበይቲ ፖለቲካዊ ዛዕባታት ኮይኑ ይቕጽል ኣሎ ብፍላይ ኣብ ኢትዮጵያ ሱዳንን ሶማልን ዝካየድ ዘሎ ግጭታትን ኣብ ኤርትራ ዝቕጽል ዘሎ ምልካዊ ስርዓትን ምስኡ ተተሓሒዙ ዝፍጸም ዘሎ ምግሃዝ ሰብኣዊ መሰላትን ግዱድ ዕስክርናን ካብዘን ሃገራት ዝምንጩ ዋሕዚ ስደተኛታት ክብእስ ተኽእሎ ከም ዘለዩ ዝትንተን መስራትን ወናንን ቤት ማሕተም መጽሓፍቲ ኣፍሪካ ወርልድ ፕሬስን ሬድሲ ፕሬስን ካሳሁን ቸኮል ተዓዋቲ ሽልማት ናጽነት ምግላጽ ሓሳብ ፔን ኤርትራ 2023 ምዃኑ እቲ ኣካል ፔን ኢንተርናሽናል ዝኾነ ትካል ኣፍሊጡ ኣቶ ካሳሁን ቸኮል ኣብ ስነ ጽሑፍ ኤርትራን ኣፍሪቃን ዓብዪ ኣበርክቶ ዝገበረ እዩ ኣብ ዝሓለፉ 40 ዓመታት ብኣሽሓት ኣርእስታት ዝጽውዑ መጽሓፍቲ ብምሕታምን ብኣማይት ኣሽሓት ዝቝጸሩ ቅድሓት ብምዝርጋሕን ስነ ጽሑፍ ኣብ ምድንፋዕ ዕዙዝ ስራ ብምብርካቱን ኣብ ኤርትራ ዴሞክራሲያዊ ስርዓት ንምትካል ዝገብሮ ዘሎ ቃልስን ነዚ ሽልማት እዚ ክርቋሕ ከም ዘቓሎ ኮሚቴ ሽልማት ፔን ኤርትራ ኣብቲ ብ18 መስከረም ዝርጋሕቶ ሓበሬታ ኣፍሊጣ ኣብ 1983 ብዝጀመሮ ናይ ሕትመት ንጥፈታት ኣቢሉ ኣብ ትሕቲ ጨፍለቕቲ ስርዓታት ንዝርከቡ ድምፂ ኣልቦ ኣካላት ብፍላይ ኣፍሪቃውያን ደረስቲ ከስምዑ ኣኽኢሉ እዩ ንሱ ብመገድቲ ዝመስረቶ ትካል ብዙሓት ጸሓፍቲ ንምዃን ሕልሚ ዘለዎም ኣፍሪቃውያን መንእሰያት ዘነቓቕሑ ክሳብ ሕጂ እውን ኣብ ምንቕቓሕ ዝርከቡ መጽሓፍትን መጽሔታትን ናሕቲሙ ንታሪኽ ኣፍሪቃ መበቆላዊ እምነታት ስነ ጽሑፍን ብዓብዩ ድማ ስነ ጥበብን ዝድህስሱ ብኣስታት 20 ቋንቋታት ልዕሊ 3500 ንጽል መጽሓፍቲ ከም ዝሕተሙ ምግባር እውን ሰነዳቱ የረጋግጽ ኣቶ ካሳሁን ኣብቲ ነሳት ፍርቂ ዘበን ዘሳሰዮ ንጥፈታት ሕትመት ብኤርትራውያን ጸሓፍቲ ከም ኣበባ ተስፋ ጊዮርጊስ ኣለምሰገድ ተስፋይ ግርማይ ነጋሽ በረኸት ሃብተስላሴ ቀሺ እዝራ ገብረ መድህን ብብዙሓት ካልኦትን ዝተደርሱ መጽሓፍቲ ዘሕተመ እዩ ዓለም ለኻውያን ጸሓፍቲ ከምኒ ተቐበልቲ ሽልማት ኖቤል ዝኾኑ ምብራቕ ቲሞራዊ ሆዜ ራሞስ ሆርታን ደቡብ ኣፍሪቃዊ ካህን ደዝሞንድ ቱቱ ውሩይ ኬንያዊ ጸሓፋይ ንጉጊ ዋቲንጎ ኣሜሪካውያን ሶኒያ ሳንቼዝን ናኦም ቾምስኪን ከምኡውን ስሙይ ተመራማሪ ታሪኽ ባሲል ዴቪድሰን ዝርከብዎም ኣዝዮም ስሙያትን ተዓወትን ደረስቲ መጽሓፍቶም ብምሕታም ኣብ ዓለም ስነ ጽሑፍ ህያው ሓወልቲ ዘንበረ ናይ ስነ ጽሑፍ ሰብ እዩ ንሱ ድሕሪ ናጽነት ኤርትራ ንፖለቲካዊ ሓርነት ብትብዓት ሕቶታት ካብ ዘልዓሉ ጉጅለ 13 ከተምቲ ማኒፌስቶ በርሊን ብምዃን ታሪኻዊ ግድኡ ዝተጻወተ ምሁር ምዃኑ ፔን ኤርትራ ኣብ ዘስፈሮ ጸብጻብ ጠቒሱ ይርከብ ሽልማት ናጽነት ምግላጽ ሓሳባት ፔን ኤርትራ ካብ 2019 ዝጀመረ ኮይኑ ኣብ ምድንፋዕ ስነ ጽሑፍን ምስጓም ናጽነት ምግላጽ ሓሳባትን ልሉይ ኣበርክቶ ንዝገበሩ ውልቀ ሰባት ጉጅለታትን ትካላትን ይዕደል ፕሬዚደንት ሶማል ሓሰን ሼኽ ማሕሙድ ገስጋስ መጥቃዕቲ ሰራዊት ሃገር ኣንጻር ሸባብ ብድሆታት ገጢምዎ ዘሎ እዋን ምቅያር ላዕሎት ኣዘዝቲ ሰራዊት ኣካይዱ እቲ ፕሬዚደንት ኣብ ሳልስቲ ኣብ ዘካየዶ ምቅያር ኣዘዝቲ ሰራዊት ምክትል ጠቕላላ ሓለቓ ስታፍ ኣዛዚ ሓይሊ ምድርን ኣዘዝቲ ናይቲ ምስ ኣሸባብ ኩናት ዘካይድ ዘሎ ግንባራትን ዝጸለወ እዩ ንሱ ኣብ ውሽጢ ሓደ ዓመት ንካልኣይ እዋን እዩ ምቅያር ላዕሎት ኣዘዝቲ ሰራዊት ዘካይድ ዘሎ
ኣሸባብ ኣብ ዞባ ጋልሙዱግ ዝርከብ ከባቢታት ኣብ ዘካየዶ ጸረ መጥቃዕቲ ኣብ ልዕሊ ሰራዊት መንግስቲ ሶማል ከቢድ ጉዳትን ስትራቴጂያዊ ቦታታት ክቆጻጸር ከም ዝኽኣለን ተሓቢሩ። እቲ ሽበራዊ ምዃኑ ዝግለጽ ጉጅለ ዳግም ብምውዳብ ኣብ ዘካየዶ ዘሎ መጥቃዕትታት ኣብ ዞባ ሒራን ንሰራዊት መንግስቲ ሶማል ድጋፍ ንምሃብ ኣብ ልዕሊ ዝጓዓዝ ዝነበረ ቃፍላይ ሰራዊት ኢትዮጵያ ኣብ ዘካየዶ ድብያ ልዕሊ 120 ወተሃደራት ከም ዝቐተለን ሓያሎ ከም ዝማረኸን ገሊጹ። ብወገን መንግስቲ ኢትዮጵያ ዝኾነ መግለጺ ተዋህበን። መንግስቲ ሶማል አንጻር ኣሸባብ ኣብ ዘካየዶ ዘሎ ካልኣይ መድረኽን ወሳንን መጥቃዕቲ ደጀንቲ ጉጅለ ምዃኑ ኣብ ዝነገረሉ ዞባታት ሕርሸበሌን ጋልሙዱግን እዩ ኣተኪሩ ዘሎ። ኣሜሪካ እውን ነፈርቲ ኩናትን ድሮንን ብምውፋር ንሰራዊት መንግስቲ ሶማል ኣብ ምሕጋዝ ትርከብ። ዜና ኣብዚ ይፍጸም። ሬድዮ ኤረና ናጻ ድምፂ ኤርትራውያን